ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ብቐዳም 29 ሰነ ብዝተፈላለየ ዓውድታት ትምህርቲ 86 ተምሃሮ ብዲግሪን ዲፕሎማን ከም ዘመረቐት ይፍለጥ። ምሩቓት 66 ብዲግሪ ክኾኑ እንከለዉ፣ 20 ድማ ብዲፕሎማ እዮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ድልውነቶም ንዝበረኸ ኣገልግሎት ኣረጋጊጾም ኣለዉ። ወኪል ኤሪና ኣብ ንኡስ ዞባ ዓዲ ቀይሕ ሚልዮን ኣፈወርቂ ንዘዳለወቶ ጸብጻብ ኣዲብ ዓብዱ ከቕርቦ እዩ። ብ29 ሰነ ትምህርቶም ዛዚሞም ብዲግሪን ዲፕሎማን ዝተመረቑ ተምሃሮ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ብዝተምሃርዎ ዓውደ ፍልጠት ኣብ ምህናጽ ሃገር ብተወፋይነት ክሰርሑ ምዃኖም ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ኩሉ ዜጋ ብማዕረ ዕድል ትምህርቲ ንኽረክብ ካብ ዝተሓተ ክሳብ ዝለዓለ ትካላት ትምህርቲ ብነጻ ምሃቡ መርኣያ ናይቲ ብቑዓት ዜጋታት ምፍራይ ሃገር ንምህናጽ ዝገብሮ ዘሎ ጻዕሪ ምዃኑ ብምግላጽ፣ ብዝቐሰምዎ ትምህርቲ ዕጉባት ምዃኖም ሓቢሮም። ብዲግሪ ዝተመረቐ መንእሰይ ደስበለ ተኽለ ኣብ ዝሃቦ ርእይቶ፣ ምዕባለ ሓንቲ ሃገር ዘተኣማምንን ቀጻልነት ዝህልዎን ኣብ ትምህርትን መንእሰያትን ብዝግበር ወፍሪ ከም ዝኾነ ጠቒሱ፣ 4 ዓመት ተማሂሩ ንሃገሩ እጃሙ ዘበርክተሉ ደረጃ ምብጽሑ ከም ዘሐጎሶ ብምግላጽ፣ ኣብ ዝተመደበሉ ስራሕ ብተወፋይነት ከገልግል ድሉው ምህላዉ ኣረዲኡ። ርግኣት ተስፋሚካኤልን ኢብራሂም ሑሴንን ብወገኖም፣ ኣብዚ ደረጃ እዚ ክበጽሑ መንግስትን ህዝብን ንዝገበረሎም ሓልዮትን ጻዕርን ድሕሪ ምምስጋን፣ ኣብ ምዕባል ሕብረተሰብን ምህናጽ ሃገርን ዝጽበዮም ዘሎ ዕማም ብብቕዓት ንምትግባር ኣበርቲዖም ከም ዝሰርሑ ገሊጾም። ካብ ወለዲ መምህር ፍረወይኒ ገብረንጉስን ኣቶ ሑሴን ሓምድን ኣብ ዝሃብዎ ርእይቶ፣ ደቆም ኣብ ደረጃ ምምራቕ በጺሖም ረዚን ክብርን ሓላፍነትን ክስከሙ ምብቅዖም ከም ዘሐጎሶም ብምጥቃስ፣ ተመረቕቲ ንዝተሰከምዎ ሓላፍነት ብዘይተጉላባነት ክፍጽሙ ተላብዮም። ኣብዚ እዚ ጻዕሪ እዚ ኩሉ ጽዒርና ሎሚ ኣብዚ ፍረ እዚ ስለ ዝበጻሕና ብጣዕሚ ኣነ ሕጉስ እየ። ንድሕሪ ሕጂ ኸኣ እቲኦም ኣብ ትምህርቲ ዘለዉ ከኣ ከምቲ ናትና ዕድል ረኺቦም ኣብዚ ክበጽሑ ከኣ በዓል ብዙሕ ተስፋ እየ ኣነ። ንምንታይ ሓደ ወደይ ጥራይ ኣይኮነን፣ ኩሎም ደቀይ እዮም፣ ኩሎም ከኣ ንሃገር ኩሎም ሓደ ስለ ዝበጽሖም ብጣዕሚ ኣብዚ ፍረ እዚ ክበጽሑ፣ ኣብዚ እዚ ናይ ሎሚ ምረቃ፣ ኣብዚ ናይ ዲግሪ ክበጽሑ ከኣ እቲ ትምኒተይ እዩ ኣነ። ንወደይ ከኣ መንግስቲ ኣብዚ ደረጃ እዚ ኣብጺሕዎ ዘሎ፣ ሕጂ ከኣ እንደገና ንሃገሩ ከገልግል ክሰርሕ ከኣ ኣነ እቲ ለበዋ ናተይ፣ እቲ ትጽቢት ናተይ እውን ንሱ እዩ። ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ኣብ ዓመተ ትምህርቲ 2012 2013 ብዝተፈላለዩ ዓውድታት ትምህርቲ 86 ተምሃሮ ከም ዘመረቐ ይፍለጥ። ኣብ ከተማ ኣስመራ እትርከብ ቤት ትምህርቲ ንግዲ ደንደን ብዓውድታት ሕሳብ፣ ሴክሬታርያል ሳይንስን ምሕደራ ንብረትን ዘምሃረቶም 444 ተምሃሮ ብሰርቲፊኬት ኣመሪቓ። ርእሰ መምህር እታ ቤት ትምህርቲ ኣቶ ዳንኤል ጃምቦ ኣብ ዘስምዖ ቃል፣ ዕላማ እቲ ቤት ትምህርቲ መንእሰያት ብቑዕ ሞያ ዓጢቖም ኣብ ወፍሪ ቁጠባ ኣበርክቶኦም ንምዕዛዝ ምዃኑ ብምምልካት፣ ተመረቕቲ ብዝቐሰምዎ ፍልጠት ኣብ ስራሕ ለውጢ ከርእዩ ልዑል ትጽቢት ከም ዝግበረሎም ኣዘኻኺሩ። ኣብ ሚኒስትሪ ትምህርቲ ካብ ክፍሊ ቴክኒካዊ ትምህርትን ሞያዊ ስልጠናን ኣቶ ብርሃነ ኣርኣያ ብወገኑ፣ መንግስቲ ኤርትራ ምዕቡልን ስልጡንን ዓቕሚ ሰብ ቀንዲ ረቋሒ ንቁጠባዊ ዕብየት ምዃኑ ብምእማን፣ ብፍላይ መንእሰያት ብዝተፈላለዩ ሞያታት ንምኹስኳስ ቀዳምነት ሰሪዑ ኣበርቲዑ ይሰርሓሉ ምህላዉ ገሊጹ። ወኪል ተምሃሮ ድማ ንዘምሃሮም ህዝብን መንግስትን ብዘይተጉላባነት ከገልግሉ ድሉዋት ምህላዎም ኣረጋጊጹ። ካብ ተመረቕቲ ናሪማን ኢብራሂምን ፊልሞን ሃብተን ንኤሪና ኣብ ዝሃብዎ ሓበሬታ፣ ኣብ ርእሲ እቲ ዝቐሰምዎ ሞያዊ ትምህርቲ ዝኸሰብዎ ማሕበራዊ ፍቕርን ውህደትን ዓቢ ምንባሩ ኣብሪሆም። ቤት ትምህርቲ ንግዲ ደንደን ሎሚ ዓመት ንመበል 11 ግዜኣ ተመርቕ ምህላዋ ሰነዳታ የረድእ። ኣብ ውሽጥን ወጻእን ዝርከብ ህዝቢ ኤርትራ ስድራ ስውኣት ምሕብሓብን ምእላይን ንመንግስቲ ጥራይ ዝግደፍ ሓላፍነት ከም ዘይኮነ ብምግንዛብ፣ ብዝተፈላለየ መዳያት ንምሕጋዞም ሓያል ጻዕርታት እዩ ዘካይድ ዘሎ። ከም ኣካል ናይዚ ድማ ነበርቲ ዝተፈላለያ ምምሕዳራት ከባቢ ንኡስ ዞባ እምኒ ሓይሊ ንስድራ ስውኣት ግራውቶም ብምሕራስን ኣባይቶም ብምጽጋንን ሓገዞም የበርክቱ ኣለዉ። ወኪል ኤረና ኣብ ንኡስ ዞባ እምኒ ሓይሊ ሰናይት ፍስሃየ ብዛዕባ እዚ ተወሳኺ ጸብጻብ ኣለዋ። ፍረወይኒ ፍጹም ከተቕርቦ እያ። ነበርቲ ንኡስ ዞባ እምኒ ሓይሊ ከም መቐጸልታ ናይቲ ንስድራ ስውኣትን ጽጉማት ወገናትን ንምሕጋዝ ክገብርዎ ዝጸንሑ ንጥፈታት፣ ሎሚ እውን ኣብ ምምሕዳራት ከባቢ ኩዶ ብዑር፣ ዓዲ ዓጓ፣ ዓዲ ጣፋ ንፋስን ዓዲ ያቕነን 220 ጽምዲ ግራውቲ ክሓርሱ እንከለዉ፣ ብርክት ዝበለ ኣባይቲ ከም ዝጸገኑ ኣመሓደርቲ ናይቲ ምምሕዳራት ከባቢ ገሊጾም። ሓገዝ ካብ ዝተገብረሎም ነበርቲ ምምሕዳር ከባቢ ዓዲ ያቕነ ወይዘሮ ኣሰፋሽ ሃይለን ወይዘሮ ኣለምፀሃይ ገብረመድህንን ኣብ ዝሃብኦ ሓበሬታ፣ ብዝተኸፍለ መስዋእቲ ናጽነት ብምርግጋጹን ልኡላውነት ብምውሓሱን ሕቡናት ምዃነን ብምሕባር፣ ህዝብን መንግስትን ኣብ ኩሉ መዳያት ንዝገብሩሎም ደገፍን ምትሕብባርን ኣመስጊነን። ካብ ዓበይቲ ዓዲ ዓዲ ያቕነ ቀሺ ተስፋገርግሽ ሃብተን ኣቶ ገብረወልድ ክፍለን ድማ፣ ምሕጋዝ ስድራ ስውኣትን ጽጉማትን ካብ ነዊሕ ዓመታት ዝጀመርዎ ምዃኑ ብምጥቃስ፣ ነዚ ኣብ እዋን ማሕረስ ጀሚሮምዎ ዘለዉ ንጥፈታት ኣብ እዋን ጻህያይን ዓጺድን እውን ክቕጽልዎ ምዃኖም ኣነጺሮም። ዓመት ዓመት ስድራ ቤት ስውኣት ብዝኾነ መዓልቲ ከይደገፍና ሓሊፍና ኣይንፈልጥን ኢና ኣብዚ ዓዲ እዚ። ሕጂ እውን ከምቲ ቀደም ንድግፎ ነበርና ብማሕረስ ይኹን ብኻልእ መንደቕ ይኹን ብዝኾነታት ሎሚ ድማ ምኽዳን ገዛ ተባሂልና ድማ ገዛ ንደቕ ዝሓገይዎ ገዛ በዚ ሎም መዓልቲ ድማ ክንከድነሎም ኢልና ድማ ናብዚ መፂና ድማ ኣብ ምኽዳን ውዒልና እኒና። ስድራ ስውኣት ንምሕጋዝ ኣብዚ ምምሕዳር ከባቢ ዓዲ ኣቕነ ኣብ ሽዱሽተ ዓዲ ኣብ ዝተፈላለየ ጽፍሒ ኣብ ማሕረስ ዓጺድ ኣብ ህድሞ ገዛ ምስራሕ ኣብ ዝተፈላለየ ዓመት ንዓመት ንስድራ ስውኣት ምሕጋዝ ልምዲ ኣለና። ኣብ ቀውዒ ይኹን ኣብ ክረምቲ ይኹን ኣብ ዝተፈላለየ ናታቶም ጸገም ንምቅላል ማለት እዩ። ኣብ ሽዱሽቲአን ዓዲ ኣብ ስድራ ስውኣት ምሕጋዝ ኩሉ ብምሉእ እቲ ህዝቢ ሰብኣይ ሰበይቲ ተዋፊሩ ይርከብ ኣሎ። ስለዚ ኣብ ናይ ስድራ ስውኣት ብምሉእ ዝስራሕ ዘሎ ኣብዚ ናህና ምዕሩይ ጽፉፍ ኣካይዳ ይካየድ። ኩሎም ስድራ ስውኣት ድማ በዚ ዝግበረሎም ሓገዝ ናይ ብሓቂ ሕጉሳት እዮም። መንእሰያት ዮሃንስ የማንን ክፍላይ ተኽለማርያምን ከኣ ንስድራ እቶም ምእንቲ ሃገርን ህዝብን በጃ ዝሓለፉ ስውኣት ተቐበልቲ ሕድሪ ብምዃን ወትሩ ክሕብሕብዎምን ክኣልይዎምን ቅሩባት ምህላዎም ኣረጋጊጾም። እቶም ስውኣት እውን ንስሌና ኢሎም ስለ ዝተሰውኡ ብዝኾነ ይኹን ምኽንያት ዋላ ኣይኮነን ዶ ብማሕረስ ዋላ ብዝኾነ እውን ክንሓልፈሎም ድሉዋት ምዃንና የረጋግጽ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣሕመድ መሓመድ፣ ህዝቢ ንኡስ ዞባ እምኒ ሓይሊ ስድራ ስውኣት ምሕጋዝ ወትሩ ዝትግብሮ ምዃኑ ጠቒሱ፣ ሎሚ እውን ካብ ወርሒ ሰነ ጀሚሩ ኣብ 17 ምምሕዳራት ከባቢ ቀጻሊ ደገፍ ይገብረሎም ከም ዘሎ ኣብሪሁ። ምምሕዳር ዞባ ማእከል ንዓቕሚ ኣባላቱ ብምምዕባል ንብቑዕን ጽፉፍን ኣገልግሎት ንምሃብ በብግዜኡ ዝተፈላለየ ስልጠናታት ክህብ ምጽንሑ ይፍለጥ። ከም መቐጸልታ ናይዚ ብ28 ሰነ ብዝተፈላለየ ዓውድታት ከሰልጥኖም ዝጸንሐ 800 ኣባላቱ ኣመሪቑ ኣሎ። ነዚ ኣመልኪተን ፉርቱና ብእምነትን ሓበን በላይን ዘዳለዎ ጸብጻብ ኣሎ፣ ኣብሰራት ወልደ ከተቕርቦ እያ። ከም ኣካል ናይቲ ዓቕሚ ኣባላቱ ክብ ብምባል ብቕዓት ዝህቦ ኣገልግሎታት ንምብራኽ ከካይዶ ዝጸንሐ ጻዕሪ፣ ምምሕዳር ዞባ ማእከል ኣብ ዝተፈላለየ ኣካላቱ ክሰርሑ ንዝተመደቡ 800 ኣባላት 22፣ 23፣ 24 ዙርያታት ሃገራዊ ኣገልግሎት ብዝተፈላለየ ሞያታት ኣሰልጢኑ። ብ28 ሰነ ዝተኻየደ ስነ ስርዓት ምዝዛም ናይቲ ስልጠና፣ ሓላፊ ምምሕዳር ዞባ ማእከል ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ መንግስቲ ዝዓበየ ሃብቲ ሃገር ዓቕሚ ሰብ ምዃኑ ብምእማን፣ ኣብ ትምህርትን ስልጠናን ገዚፍ ወፍሪ ይገብር ከም ዘሎ ብምጥቃስ፣ ሰልጠንቲ ንዝቐሰምዎ ሞያ ብግብሪ እናሰርሕሉ ዓቕሞም ከዕብዩ ተላብዮም። መሰረታዊ ፍልጠት ከም ዝቐሰሙ ዝገለጸ ወኪል ሰልጠንቲ ሙስጠፋ ዓብዱ፣ ብዝተማሃርዎ ሞያ ብተወፋይነት ከም ዘገልግሉ ቃል ኣትዩ። እቶም ናብ ምምሕዳር ዞባ ማእከል ዝተመደቡ ሓደስቲ ኣባላት ብዓውድታት ሕሳብን ምሕደራ ንብረትን፣ ዕድጊ፣ ዲጂታል ላይብረሪን ላይብረሪ ሳይንስን፣ ኮምፒውተርን ኣተሓሕዛ መዝገብን፣ ምሕደራ ሆቴልን ቱሪዝምን፣ ምምራሕ መኪና፣ ምግጥጣም ሻምብቆታት ማይ፣ ጽርበት ሓጺንን ዕንጸይትን፣ ምሕደራ ዕዮ፣ ማሕበራዊ ውሕስነትን ከምኡውን ሕጊ መጥፋእቲ ሓውን የጠቓልል። ንዘልኣለም ምሳና ዝነብር ሞያ ቀሲምና ኣለና ዝበሉ ሰልጠንቲ መንእሰያት ሄኖክ መንሱርን ሓናን መሓመድን፣ እቲ ስልጠና ንዝያዳ ስራሕ ድርኺት ዝፈጥር ምዃኑ ብምሕባር፣ ምምሕዳር ዞባ ማእከል ንዝፈጠረሎም ዕድል ኣመስጊኖም። እዚ ምምሕዳር ዞባ ማእከል ገይርዎ ዘሎ ኢንቨስትመንት ወይ ከዓ ወፍሪ ገይርዎ ዘሎስ ብጣዕሚ ክትገልጾ ዘይትኽእል ወፍሪ እዩ። እዚ ወፍሪ እዚ ከዓ ንዓና ኣብ ህይወትና ተማሂርናስ ክንመልሶ ብጣዕሚ መብጽዓ ይኣቱ ማለት እዩ። እዚ ዕድል ዝተዋሂበዮ ዘለኹ እኳ ብጣዕሚ ዓቢ ዕድል እዩ። ሓጋዚ ንህይወተይ ሓጋዚ፣ ንስስርሐይ ከዓ ኣድማዒ ምዃኑ እየ ረኺበዮ። በዚ ኣጋጣሚ እዚ ከዓ ንዞባ ማእከል ከየመስገንኩ ክሓልፍ ኣይደልን እየ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት፣ ሞያ ዝዓጠቐ መንእሰይ መሰረት ኩለንትናዊ ምዕባለ ስለ ዝኾነ፣ ብዝቐሰምዎ ፍልጠት ውጽኢታዊ ስራሕ ክዓዩ ትጽቢት ከም ዝግበረሎም ብምግላጽ፣ ብግቡእ ንኸበርክቱ ጥጡሕ ናይ ስራሕ ባይታ ክፍጠረሎም ኣዘኻኺሩ። ነበርቲ ዓድታት ቀራናኹዶን ወርሒ ሰብን ንኡስ ዞባ ሎጎ ዓንሰባ ብሰንኪ ጉድለት ጽሬት ከባቢ ንዝኽሰቱ ሕማማት ብምግታእ ጥዕና ሕብረተሰብ ንምውሓስ ዝተኣታተወ ከም ዝመርሖ ከባቢያዊ ጽሬት እወታዊ ውጽኢት ይርከቦ ብምህላው ነቲ መደብ ንምዕዋት ኣበርክቶኦም ከሐይሉ ምዃኖም ገሊጾም። እቶም ነበርቲ ንኤሪና ብዝሃቦ ሓበሬታ፣ ጽሬት ከባቢ ንምውሓስ ናይ ዝተኣታተወ ሜላ ተጠቀምቲ ዝኾና ዓድታት ኣብ ጥዕና ነበርተን እወታዊ ለውጢ ከም ተራእየ ብምጥቃስ፣ ብወገኖም ነቲ ፍቱን ኣገባብ ተኸቲሎም ጥዕናኦምን ጥዕና ከባቢኦምን ንምውሓስ ዝተወጠኑ መደባት ከም ዘተግብሩ ኣረጋጊጾም። ካብ ነበርቲ ቀራናኹዶ ኣቶ ሓጎስ ግርማይን ኣቶ ግደ መሓርን ቅድሚ ሕጂ ከባቢኦም ጽፉፍ ስለ ዘይነበረ ግዳይ ብርስሓት ዝመሓላለፉ ሕማማት ይኾኑ ከም ዝነበሩ ብምዝካር፣ ሳላ ዝተገብረሎም ኣስተምህሮን ጎስጓስን ተጠቀምቲ ዓይኒ ምድሪ ክኾኑ ከም ዝበቕዑ፣ እዚ ድማ ጽሬት ከባቢኦም ብምውሓሱ ኣብ ጥዕኖም እወታዊ ጽልዋ ከም ዝፈጠረሎም ኣረዲኦም። ካብ ነበርቲ ዓዲ ወርሒ ሰብ ኣቶ ተኽለወይኒ ከሰተ፣ ወይዘሮ ገነት ሰረቐን ኣቶ ተወልደ ስብሃትን ብወገኖም ተኣታትዩ ዘሎ ኮም ዝመርሖም ከባብያዊ ጽሬት ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ይገብር ምህላው ብምምልካት ተጠቀምቲ ዓይኒ ምድሪ ክኾኑ ከም ዝወሰኑ ብውሁድ ሓበራዊ ስራሕ ድማ ነቲ ዕማም ከም ዘተግብርዎ ሓቢሮም።